ኢኺ። እታ ሰበይቲ ረቢ ሓሊሉሉ ሰበይቱ እያ፣ ብሓንሳብ ክድቅሱ እዮም፣ እቲ ዝግበር ክገብሩ እዮም። ተማም። ንስኺ እንቲ ወይዘሪት ከኒ ኣብኡ ተቐሚጥኪ ገጽኪ ክርእየኪ እዩ፣ ሰውነትኪ ክርእየኪ እዩ፣ ምሸን ገለ ሰላም ክትበሃሉ ኢኹም፣ ገለ መለ። ሙምኪን እታ ሰበይቲ ከማን እንዳ ሓወቦኣ ቁሩብ በጺሓ ክትመጽእ ኣብኡ ክትተርፊ ኢኺ ንስኺ። በላው ክመጽእ እዩ። ما يجوز أبدا، ما يجوز። ምስ ሰብ ሓዳር ክፍሊ፣ ሓንቲ ክፍሊ ሒዛ ክትቅመጥ ወይ ኣብቲ ሽጓ ምስኣቶም ክትቅመጥ ክንደይ ነገራት ተረኺቡ እዩ። ካልኣይ ነገር እታ ናይ ረሱል ሰለላሁ ዐለይሂ ወሰለም፣ ما خلا رجل بامرأة إلا ثالثهما الشيطان፣ ዓላ ጡል እሱ ማለት እኮ እዩ። ብፍላይ እዚ ኣፓርትመንት ንሕና ንሪኦ ዘለና ሕጂ ኣብ ኤውሮጳ ወላ ኣብ ስዑዲ ዘሎ ሰለስተ ስታንሳ፣ ኣርባዕተ ስታንሳ እንተልዩ፣ እታ ሓንቲ ሩም ሰብኣይን ሰበይትን ድቅሱላ፣ እታ ሓንቲ ሳሎን እያ፣ እታ ሓንቲ ዳይኒንግ ሩም እያ፣ እታ ሓንቲ ንስኺ ትድቅስላ። ጠይብ፣ እታ ሓማም ሓንቲ እያ፣ ወላ ክልተ ይኹን እውን፣ ሰብኣይ ክወጽእ እዩ፣ ሸወር ክገብር ክወጽእ እዩ፣ ሓማም ክኣቱ እዩ፣ ንስኺ መን ክትወጽኢ ኢኺ፣ ሸወር ትገብሪ ኢኺ፣ ما تجي أصلا። ጽፍሪ እግርኺ ወላ ክርእየኪ፣ ጽፍሪ ኢድኪ ክርእየኪ ዘይግባእ ምስኡ እንድሕር ነቢርኪ ሓራም እዩ። ናዓም። ማይክ ፍሪ። ኣሎ፣ ሰላም። ስማዕ ኣለኹ ዶ? ኣሎ፣ ሰላም ዓለይኩም። ወዓለይኩም ሰላም ቦካ። أريد أن أسأل سؤالا. هناك آية تقال: وإن خفتم ألا تعدلوا فواحدة. وهناك آية مثنى وثلاث ورباع. فكيف تعدد الزوجات؟ وهناك حاجة، في حاجة يعني تقسم، في حاجات لا تقسم. وهنا آية صريحة تخاطبنا وتقول: وإن خفتم ألا تعدلوا فواحدة. فأرجو أن توضح لنا، شكرا. ጠይብ ቦካ፣ ካልኣይቲ ምርዓው ደሊኻ ኣለኻ መስለኒ፣ ሓቀይ? ኣላሁ ኣክበር፣ ካልኣይቲ ተመርዖ ቀልጢፍካ። በስ ኢን ተዕድል፣ ዓዳላ ትኽእል እንድሕር ኮንካ፣ ኣብሽር፣ ወላ ነምጻልካ ከማን ንሕና። በስ ዓዳላ ትኽእል ዲኻ? እንዴ ወላሂ፣ ኣነ እሞ ኣይክእልን እየ። ስለ ዘይክእል እየ፣ ሕጂ ርኢኹም ሓንቲ ሒዘ ከምኣ ኢለ ከሪመ ዘለኹ ምስ ሓንቲ። ዓዳላ ደይትኽእሉ እንድሕር ኮንኩም፣ ሓንቲ ትእከለኩም ኢሉ ረቢ ስብሓነ ወተዓላ። ኣደብ ጌርኩም ምስቲ ሓንቲ ግንባራ እናሰዓምኩም ውለዱ ዝመዱ። ዓዳላ ከቢድ እዩ ኣሕዋት። ሰሒሕ ከምዛ ሓውና ቦካ ዝበላ ኣብ ፍቕሪ ዓዳላ ክትገብራ። ማይክ ኣውርዲ መንያሚን። ማይክ፣ ማይክ ኣውርዲ። ነዓም። ዓዳላ ኣብ ፍቕሪ ረቢ ሳሚሑና እዩ። ሓታ ረሱል ሰለላሁ ዐለይሂ ወሰለም ሃዳ ቀስሚ ይብሉ ነይሮም። እታ ዝኽእላ ዓዳላ ለይቲ ናብቲኣ፣ ለይቲ ናብቲኣ፣ ለይቲ ናብቲኣ፣ ኣብቲኣ ኮሚደሮ ተምጺኦም፣ ናብቲኣ ኮሚደሮ ወስዱ፣ ኣብቲኣ እንድሕር ገይሮም፣ ኣብቲኣ ከዱ። እዚ ኩሉ እዚ ዓዳላ ገብሩ ነይሮም። ላኪን ናይ ልቢ፣ ናይ ፍቕሪ ጉዳይ ግን ሰብ ዝቆጻጸሮ ነገር ኣይኮነን። ንዓኢሻ 10 ዕጽፊ ይፈትውዋ ነይሮም። በል ብዕሊ ይዛረቡ ነይሮም። يا رسول الله، من أحب الناس عندك؟ قال عائشة، ومن الرجال أبوها. ወኩለን ኣንስቲ ፈልጣ ነይረን ረሱል ሰለላሁ ዐለይሂ ወሰለም ንዓኢሻ ከም ዝፈትዉ። ሓታ ክሞቱ እንከለዉ ኣብ እንዳ እሙ ሰለማ እዮም ነይሮም። ምስ ተኻእሉ፣ ምስ ተኻእሉ፣ ያኒ ኸላስ ምስ ደኸሙ፣ ያኺ ኣብ ሓንቲ ቦታ ደይትገብሩኒ ኢሎም ይዘሩ ነይሩ። ሹፉ ያ እኽዋን፣ ናይቲ ዓዳላ እሞ ክነግረኩም ኣሕዋት፣ ሓሚሞም ከለዉ እኮ እዩ። ሓሚሞም ከለዉ ለይቲ ናይቲኣ ናብቲኣ ንኸይህቡ ተሰኪሞም ኣብ ሓንቲ ሰበይቲ ይወስድዎም። ካልኣይቲ ለይቲ መጺኣ ተሰኪሞም ኣብታ ካልኣይቲ ሰበይቲ ይወስድዎ ነይሮም ንረሱል ሰለላሁ ዐለይሂ ወሰለም። ኣብ መጨረሻ ምስ ደኸሙ፣ ያ ጀማዓ ኣብ ሓንቲ ቦታ ደይትገድፋኒ ኢሎም። እሙ ሰለማ እንታይ ኢላ? ኦህ፣ ንፈልጥ ኢና እንዳ ዓኢሻ ከም ዝደለኻ ኢላቶም። እንትኑ፣ እሙ ሰለማ እና ንፈልጥ ኢና እንዳ ዓኢሻ ከም ዝደለኻ ኢላቶም። ፈረሱል ሰለላሁ ዐለይሂ ወሰለም ብምልክት እወ ኢሎም። ተሰኪሞም ናብ ዓኢሻ ወሲዶሞም። فمات النبي صلى الله عليه وسلم بين صحرها ونحرها። ኣብ ሕቑፊ ርእሶም ኣብ ሕቑፊ ናይ ዓኢሻ እንከሎ ሩሖም ወሲድዋ ረቢ ስብሓነ ወተዓላ። ስለዚ ናይ ፍቕሪ ጉዳይ ሓደ፣ ሓታ ናይ ጅማዕ፣ ኣብ ጅማዕ ንምሳሌ ሰፍያ ሰበይትኻ እያ፣ ስዕዲ ሰበይትኻ እያ፣ ኣብ ክልቲኤን ትኸይድ። ነቲኣ ትገብሮ ናይ ኣቀባብላ ናይ ጅማዕ ነቲኣን ሓደ ክኸውን ኣይክእልን እዩ። ንምንታይ? ጽሬት ናይታ ሰበይቲ ኣሎ፣ ኣቀባብላ ናይታ ሰበይቲ ኣሎ፣ ትንፋስ ናይታ ሰበይቲ ኣሎ፣ ኩሉ ነገር ስለ ዘሎ እዚ ረቢ ኣይቆጻጸረካን እዩ ኣብ ፍቕርን ኣብ ገለመለን። ወላኪን ኣብ ካልእ ግን ዓዳላ ዘይትገብር እንታይ ማለት እዩ? ኣብ ድሕሪኡ ቀጺሉ እንታይ ይብል? ያዕኒ ወለን ተዕዲሉ ወለው ሓረስቱም ምሽ ይብል? ወላ ሙት ተበልኩም ኣብ መንጎ ክልተ ሰለስተ ኣንስቲ ዓዳላ ክትገብሩ ይትኽእሉ ኢኹም። ረቢ እኮ ከምኡ ዝብል። ላኪን እንታይ ኢሉ? ላ ተዘሩሃ ከሙዓለቃ። ላኪን ሓንቲ ኣንጠልጢልካ እቲ ሓንቲ ከመይ ማለት መሲልኩም? ሰፍያ ሙሽ ሰበይትኻ መጺኻ ሕቕቕ ትብል ምስኣ፣ ምዕጉርታ ትሰምዓ፣ ርእሳ ትስዕማ፣ ገለ ተብላ፣ ገለ ተብላ፣ ናብ ስዕዲ ትኸይድ። ሃ፣ ኣንቲ ገልጣም፣ ኣንቲ ረሳሕ በዓለገ ጋው ተብላ። እዚ እቲ ዝጽላእ። ነቲኣ ትጸፍዓ፣ ነቲኣ ትስዕማ። ነቲኣ ጮማ ስጋ ተምጻላ፣ ነቲኣ ድማኒ ናይ ማንትለ ስጋ ተምጻላ፣ ወላ ናይ ደርሆ ተምጻላ። ላ፣ هذا اللي يكرهه الله سبحانه وتعالى. لا تذروها كالمعلقة أو كم